በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስብሐት ለእግዚአብሔር በሰማያት ወሰላም በምድር ሥምረቱ ለሰብእ። ብሰማይ መላእክቲ ንእግዚአብሔር ምስጋና ይኹን፣ ኣብ ምድሪ እውን ደቂ ሰባት ኩሉ ሰላም ይኹነሎም። ኣሜን። ኣብ ርሑቕን ኣብ ቀረባን ኣብ ውሽጢ ዓድን ካብ ዓዲ ወፃኢን ትርከቡ ኩልኹም ህዝበ ክርስቲያንን ናይ ዓለም ሰባትን ኣመንትን ዘይኣመንትን ኩልኹም እንኳን ንጎይታና ንመድሓኒና ንኢየሱስ ክርስቶስ በዓለ ልደት ንብርሃነ ልደቱ ብሰላም ጥዕና ኣብጽሐና ኣብጽሐኩም። ናይ ልደቱ በረከት፣ ናይ ልደቱ ጸጋ፣ ናይ ልደቱ ረድኤት፣ ናይ ጎይታና ናይ መድሓኒና ኢየሱስ ክርስቶስ ጸጋን ሰላምን ምሕረትን ምስ ኩልና ይኹን። በብዘለኹምዎ እግዚኣብሔር ባረኽኩም። እሞ ሎማዓንቲ ምስ በዓል ልደት ተተሓዘ ሓጺር መልእኽቲ ከመሓላልፍ ደልየ እሞ፣ በብዘለኹም ኮይንኩም እቲ ናይ ልደት በዓል ክትሰምዕዎ ብእግዚኣብሔር ስም ኣተሓሳስብ ማለት እዩ። በዓል ልደት ንዝተቐበልናዮ፣ ንዝኣመንናዮ ንክርስቲያን ጥራይ ዘይኮነስ፣ ጎይታ መድሓኒና እግዚኣብሔር ወልድ ካብ ሰማያ ሰማያት ዝወረደ ንኹሉ ዓለም እዩ። ኣብዚ ዕለት እዚ ዝተነገረ፣ ዝተኣወጀ ኣዋጅ ኣሎ። ኣብ ሉቃስ ወንጌል ምዕራፍ 2 ከም ተጻሓፈ፣ እቲ መልኣኽ ነቶም ጓሶት ክዛረብ እንከሎ፣ እንሆ ንኹሉ ዓለም ዝኸውን፣ ንኹሉ ዓለም ሓጎስ፣ ደስታ፣ ጸጋ፣ በረከት ዝኸውን እዩ ዝበል። ንኹሉ ዓለም፣ ንኹሉ ወዲ ሰብ ማለት እዩ። ጎይታና መድሓኒና ኢየሱስ ክርስቶስ ዝተወለደ ንዝተወሰኑ ኣይኮነን። ንደቂ ሰባት ኩሉ በእንተ ፍቅረ ሰብእ መጻእኩ ውስተ ዓለም፣ ስለ ፍቅረ ሰብእ መጻእኩ ውስተ ዓለም እዩ ዝብሎ እሞ፣ ኣብዚ ዕለት እዚ ዝኣመንና እኳ ተኽበርናዮ፣ ዘይኣምኑ እውነይ እግዚኣብሔር ልቦም ክኸፍተሎም፣ ብርሃኑ ከብርሀሎም፣ ጥበቡ ክገልጸሎም ንጽልይ። ምኽንያቱ ዝተወለደሎም፣ ዝተገበረሎም ብዘይምፍላጦም ስለ ዝጉድኡ ማለት እዩ። እሞ ጎይታና ኢየሱስ ክርስቶስ ንኹሉ እዩ ተወሊዱ። ተወለደኑ ንባዕሉ ኣይኮነን፣ ተወለደ ንደቂ ሰባት እዩ። ስለዚ ደቂ ሰባት ከዓ ልደቱን ምውላዱን ኣሚኖም ክድሕኑ ይግብኦም ማለት እዩ። እሞ ኣብዚ ናይ ጎይታና ኢየሱስ ክርስቶስ በዓለ ልደት ንምሃሮ እንታይ እዩ ዝብሉ ሓሳባት ክንርኢ ኢና። ጎይታና ኢየሱስ ክርስቶስ መዓዝ እዩ ተወሊዱ? ኣበይ እዩ ተወሊዱ? ብመን ዘመን ተወሊዱ? ንዝብሉ ሕቶታት ኣብ መጽሓፍ ቅዱስ ተቐሚጡ ስለ ዘሎ፣ ኣብ መጽሓፍ ቅዱስ ዝተጻሕፈ ሓሳብ ክነዕልል ኢና ማለት እዩ። እሞ ጎይታና ኢየሱስ ክርስቶስ ከም ዝውለድ፣ ካብ ሰማይ ከም ዝወርድ፣ ከም ዝውለድ ንብዙሕ ዘመናት ወይ ደግሞ ን5500 ዓመት ዝኣክል ክንገረሉ፣ ትንቢት ክንገረሉ፣ ምሳሌ ክምሰለሉ ጸኒሑ እዩ። እግዚኣብሔር ብኣጋጣሚ ኣይተወለደን። ኣጋጣሚ፣ ሰብ ብኣጋጣሚ ብድንገት ክውለድ ይኽእል እዩ፣ ወይ ደግሞ ሰብ ከይሓሰቦ፣ ባዕሉ ከይሓሰቦ ክውለድ ይኽእል እዩ። እግዚኣብሔር ግን ክውለድ ሓሲቡ፣ ባዕሉ ሓሲቡ እዩ ተወሊዱ። ቅድሚ ምውላዱ ዘይነበረ ኣምላኽ ኣይኮነን፣ ዝነበረ ኣምላኽ እዩ። እቲ ዝነበረ እዩ ተወሊዱ። ተወሊዱ ንብሎ ኣለናስ ንዓና ስለ ዝተወለደ እምበር፣ ንሱስ ቅድሚ ልደት ዝነበረ ኣምላኽ እዩ። ሰብ ቅድሚ ምዃኑ እግዚኣብሔር ዝነበረ ኣምላኽ እዩ፣ ወይ ደግሞ ሰማይን ምድርን ዝፈጠረ እዩ። መጽሓፍ ቅዱስ ከም ዝነግረና፣ "ወቦቱ ኩሉ ኮነ፣ ወዘእንበሌሁሰ ኣልቦ ዘኮነ." ብእኡ ኩሉ ኮነ፣ ብዘይካ ከዓ ዝኾነ የለን ኢሉ መጽሓፍ ከም ዝምስክረልና፣ ሰብ ቅድሚ ምዃኑ ኩሉ ብኡ ዝኾነ እዩ። እቲ ሰማይን ምድርን ዝፈጠረ እዩ ተወሊዱ ንብሎ ዘለና። እቲ ብርሃናትን ፍጥረታትን ዝፈጠረ፣ መላእክቲ ዝፈጠረ እዩ ተወሊዱ ንብሎ ዘለና። እቲ ሎማዓንቲ ተወሊዱ ንብሎ ዘለናስ ናይ ብርሃን ኣምላኽ፣ ናይ ሰላም ኣምላኽ፣ ናይ ፍቕሪ ኣምላኽ፣ ናይ ምሕረት ኣምላኽ፣ ሰማይን ምድርን ፈጢሩ ዝገዝእ፣ ዘመሓድር፣ መጋቢ ዓለማት፣ ፈጣሪ ፍጥረታት ዝኾነ እግዚኣብሔር እዩ ተወሊዱ ንብሎ ዘለና። ነዚ እዩ እቲ ሓጎስ ዝደመቐ ብርሃን ዝኾነ፣ ጻዕዳ ንኽደነሉ፣ ሓጎስ ንምለአሉ እውነይ እግዚኣብሔር ምእንታና ተወሊዱ ስለ ንብሎ እዩ። እሞ ጎይታና ኢየሱስ ክርስቶስ 5500 ዓመት ወይ ዘመን ከብቅዕ ከሎ፣ ወአመ በጽሐ ዕድሜሁ ፈነወ ወልዶ ወተወልደ እምብእሲት። ዘመኑ ምስ በጽሐ እግዚኣብሔር ወዱ ልኢኹ ካብ ብእሲት ተወለደ፣ ካብ ሰበይቲ ወይ ደሞ ካብ እመቤትና ካብ ቅድስት ድንግል ማርያም ተወሊዱ ይብለና። ቅዱስ ጳውሎስ ኣብ ገላትያ መልእኽቱ ከም ዝጸሓፎ ምዕራፍ 4 ቁጽሪ 4፣ "ወአመ በጽሐ ዕድሜሁ ፈነወ እግዚኣብሔር ወልዶ ወተወልደ እምብእሲት።" ዘመኑ ምስ በጽሐ ማለት እዩ። ኣየናይ ዘመን? 5500 ዓመት ማለት እዩ። ቆጸሮ ነይሩ እዩ። ብዘመን እዚ ወይ ደግሞ 5500 ዓመት ምስ ተፈጸመ ክውለድ እዩ እናተባሃለ ይንገር ነይሩ እዩ ብነቢያት። እዚ ከዓ ናይ ነቢያት ትንቢት ከዓ መሰረቶም ንኣዳም ዝተዋህበ ቃል ኪዳን እዩ። ብሓሙስ ዕለት ወበመንፈቃ ለዕለት እትወለድ እምወለተ ወለትከ ወእድኅክ ውስተ መርሕብከ ወእከውን ሕፃነ በእንቲአከ። ብ5 መዓልትን ፈረቓን፣ ብሓሙስ ዕለት ወመንፈቃ ለዕለት፣ ብ5 መዓልትን ፈረቓን ካብ ጓል ጓልካ ክውለድ እየ፣ ኣብ ምድርኻ ክመላለስ እየ፣ ምእንታኻ ህፃን ክኸውን እየ፣ ወእትሰቀል በእንቲአከ፣ ተሰቒለ ከድሕነካ እየ ዝብል ቃል ኪዳን ንኣዳም ተውሂቦ ስለ ዝነበረ፣ ኣቦታትና ነቢያት እውነይ እዚ ንኣዳም ዝተውሃበ ተስፋ መሰረት ገይሮም ይቆፅሩ ነይሮም ማለት እዩ። እሞ ጎይታና ኢየሱስ ክርስቶስ መዓዝ እዩ ተወሊዱ? 5500 ዓመት ክፍጸም ከሎ፣ እዚ ዘመን እዚ ከዓመይ ክፍጸም ከሎ ዝነበሩ ነገስታት ኣብ ማቴዎስ ወንጌል ምዕራፍ 2፣ ኣብ ሉቃስ ወንጌል ምዕራፍ 2 ተጽሒፎም ኣለዉ። ኣብ ገሊላ ሄሮድስ ዝበሃል ንጉስ ነይሩ። ጠቕላላ ንጉስ ናይ ሮም ንጉስ ከዓመይ ኣውግስጦስ ቄሳር ዝበሃል ነገስታት ነይሮም ማለት እዩ። ዘመን ዝቁጸር ብቶም ዝነበሩ ነገስታት ስለ ዝኾነ፣ ነገስታት ዝነገጹሉ ዘመን ይቁጸር ስለ ዝነበረ፣ ብግዜኡ ቅዱስ ሉቃስ፣ ቅዱስ ማቴዎስ ክጽሕፉ ከለዉ፣ ጎይታና ኢየሱስ ክርስቶስ ክውለድ ከሎ ዝነበሩ ነገስታት፣ ምክንያቱ ታሪኽ ምስ ነገስታት ስለ ዝተሓዝ፣ ናይ ዓለም ታሪኽ መብዛሕትኡ ምስ ነገስታት እዩ ዝተሓዝ። ብዘመን እዚ ጽቡቕ ይኹን ሕማቕ፣ ክፉእ ይኹን ሰናይ ዝጸሓፍ ታሪኽ ብዘመን እገለ እዩ ዝበሃል። ስለዚ እዞም ነገስታት እዚኣቶም ኣብ ዝነገሱሉ ዘመን ጎይታና ኢየሱስ ክርስቶስ ከም ተወለደ ከም ታሪኽ መልክዕ ንታሪኽ እውነይ ንዝኣምኑ ይኹን ዘይኣምኑ ብታሪኽ ተኾይኑ ኣብ መጽሓፍ ቅዱስ ተቐሚጡ ኣሎ። ኣብ ነገስታት ታሪኽ እውን ተቐሚጡ ኣሎ ማለት እዩ። ከም ታሪኽ ተኾይኑ እዚ ከዓመይ ኣበይ ተወሊዱ ተተባሃለ ኣብ ቤተልሔም ዝበሃል ቦታ ከም ተወለደ ከም ዝውለድ ተነጊሩ እዩ። ኣበይ ቦታ ከም ዝውለድ እውን ኣቐዲሙ ትንቢት ይንገር ነይሩ እዩ። እዚ ከዓመይ ትንቢተ ሚክያስ ምዕራፍ 5 ቁጥሪ 2፣ ወአንቲኒ ቤተልሔም ኢትቴሐቲ እምነገሥተ ይሁዳ እስመ እምኔኪ ይወፅእ ንጉሥ ዘይርዕዮሙ ለሕዝበ እስራኤል። ትንቢተ ሚክያስ ምዕራፍ 5 ቁጥሪ 2፣ ኣቲ ቤተልሔም ኣይትዋረድን ኢኺ፣ ተዋሪድኪ ሓሲርኪ ተናዒቕኪ ኣይትነብርን ኢኺ። ንእስራኤል ዝሕልዎም፣ ንህዝቢ ዓለም ዝሕልዎም ናይ ነብሲ ንጉስ ክርስቶስ ካባኺ ክውለድ እዩ ኢሉ ኣቐዲሙ ትንቢት ተነጊሩ ነይሩ። ኣብኡ ተፈጺሙ ማለት እዩ። ከምቶም ዝተወለደ እቲ ትንቢት ተፈጺሙ ኣሎ ማለት እዩ። መዓዝ እዩ ተወሊዱ? ዕለት ከዓመይ ብናይና ግእዝ ኣቋጻጽራ ከም መጽሓፍ ቅዱስ እውን ይቀመር፣ ከም ባህሪ ሓሳብ ቀምሪ ከዓመይ ሰሉስ እዩ ተወሊዱ። ሰሉስ ተወሊዱ ብዘመነ ማቴዎስ፣ ኣብዚ ኮይና ክንቆጽር ከለና ብዘመነ ማቴዎስ ሰሉስ ዕለት ሰዓት ከዓመይ መንፈቀ ሌሊት ወይ ደሞ ሰዓት 10 ናይ ለይቲ ብግእዝ ተወሊዱ። ንዚ እዩ ጥምቀት ይኹን ልደት ይኹን ትንሳኤ ይኹን ለይቲ ዝቕደሰሉ ጎይታ ለይቲ ስለ ዝተወለደ፣ ጎይታ ለይቲ ስለ ዝተጠመቐ፣ ጎይታ ለይቲ ስለ ዝተሰአ እዩ ለይቲ ዝቕደስ። ምስቱ ተፈጸመ ታሪኽ ንምትሓዝ እዩ። ለይቲ ንቕደሰሉ እቲ ታሪኽ ብለይቲ ስለ ዝተፈጸመ፣ ለይቲ እቲ ናይ ጎይታ ለይቲ ስለ ዝተወለደ፣ ብለይቲ ብርሃን ስለ ዝኾነ፣ ብለይቲ ጎይታ ክጥመቕ ከሎ ለይቲ ስለ ዝነበረ፣ ጎይታ ክትስእ ከሎ ለይቲ ስለ ዝነበረ ማለት እዩ። ንዚ እዩ ብቐትርማ ብርሃን ኣይረአን እዩ። ስለዚ እንቋዕ ንብርሃነ ልደቱ፣ እንቋዕ ንብርሃነ ጥምቀቱ፣ እንቋዕ ንብርሃነ ትንሳኤኡ ንብል ዘለና። ጎይታና ክውለድ ከሎ ብርሃን ዓለም ብርሃን ኮይኑ ነይሩ። ጎይታና ክጥመቕ ከሎ ብርሃን ነይሩ፣ ለይቲ ኮይኑ፣ እቲ ለይቲ ቀትሪ ነይሩ ማለት እዩ። ጎይታና ክውለድ ከሎ፣ ክጥመቕ ከሎ፣ ክትስእ ከሎ ብርሃን ስለ ዝነበረ እዩ። ነቲ ብርሃን እቲ ብርሃን ምስቲ በዓል ተተሓዘ ስለ ዝኾነ እንኳዕ ንብርሃነ ልደቱ፣ ንብርሃነ ጥምቀቱ፣ ንብርሃነ ትንሳኤኡ ኣብጽሐኩም ንበሃል ማለት እዩ። ስለዚ ዕለቱ መዓዝ እዩ? ሰሉስ ተወሊዱ። መዓዝ? ታሕሳስ 29 እዩ ተወሊዱ። ታሕሳስ 29 ተወሊዱ። እዚ ከዓመይ ንድሕሪት ተተመሊስና መዓስ ከም ተጸነሰ ንረጋግጽ ማለት እዩ። መጋቢት 29 ተጸኒሱ፣ ታህሳስ 29 ተወሊዱ። ስለዚ ሰብ ዝውለድ ኣብ 9 ወርሕን 5 መዓልትን እዩ። ካብ መጋቢት 29 ጀሚርና ተቖጺርና ስጋብ ታሕሳስ 29፣ 9 ወርሕን 5 መዓልትን ይኸውን ማለት እዩ። ስለዚ እዚ ተረጋጊጹ ኣሎ ማለት እዩ። ኣበይን ብመን ዘመን ከም ተወለደ፣ ኣበይ ቦታ ከም ተወለደ፣ ተወለደሉ ወርሒ፣ ተወለደሉ ዕለት፣ ሰዓት ርኢና ኣለና ማለት እዩ። ካብኡ ቀጺሉ ጎይታና ኢየሱስ ክርስቶስ ንምንታይ እዩ ተወሊዱ? ንምንታይ ከም ተወለደ እውን ክንፈልጥ ይግበአና እዩ፣ ክነስተውዕል ኣለና። ንምንታይ እዩ ተወሊዱ? ናብኡ ልደት ዘድልዮ ኣይኮነን፣ ዝውለድ ኣምላኽ ኣይኮነን። ዝጎለሎ ነገር የለን። መጽሓፍ ቅዱስ ዝብለና ተወሊድልኩም እዩ ዝብለና። ተወሊድልኩም። ኢሳይያስ እውነይ፣ ትንቢተ ኢሳይያስ ምዕራፍ 9 ቁጽሪ 6፣ "ህፃን ተወልደለነ፣ ህፃን ተወሊዱልና" እዩ ዝብል። ተወሊዱልና። እቲ መልኣኽ እውነይ ነቶም ጓሶት ክነግሮም ከሎ ተወሊዱልኩም እዩ ዝበሎ። ዝተወለደስ ንኣና ንደቂ ሰባት እዩ ማለት እዩ። ተወሊዱልኩም። ሰብ ንባዕሉ እዩ ዝውለድ፣ ንባዕሉ ጥቕሚ ተወሊዱ ንባዕሉ እዩ ዝነብር። እግዚኣብሔር ግን ዝተወለደ ንኣና እዩ። ንሱ ዝጎደሎ የለን። ንሱ ክውለድ ከሎ ናብ መከራ እዩ፣ ናብቲ ጥሜት ዘለዎ፣ ናብቲ ስቓይ ዘለዎ፣ ናብቲ ስደት ዘለዎ፣ ናብቲ ምቅታል ዘለዎ፣ ናብቲ ናይ ጸልማት፣ ናይ ጻዕሪ፣ ናይ ድኻም ዓለም እዩ ዝውለድ ዘሎ። ኣብ ብርሃን ዝነብር ኣምላኽ፣ ኣብ ሓጎስ ዝነብር ኣምላኽ፣ ኣብ ደስታ ዝነብር ኣምላኽ፣ ብመላእክቲ 24 ዘመናት ዘለዓለም እናተመስገነ ዝነብር ኣምላኽ፣ ብመላእክቲ ተኸቢቡ ዝምስገን ጎይታ፣ ዝምለኽ ጎይታ፣ ዝስገደሉ ጎይታ፣ ምንም ከይጎደሎ ናብቱ ንሕና ዘለናዮ ናባና ወሪዱ። ንሕና ስለ ዝወረድና፣ ንሕና ስለ ዝወደቕና፣ ንሕና ስለ ዝጠፋእና፣ ንሕና ስለ ዝተበተንና፣ ንሕና ስለ ዝተዋረድና፣ ንሕና ዝኾንናዮ ንክኸውን ካብ ሰማይ ወሪዱ፣ ካብ ልዕልና ወሪዱ፣ ካብ ክብሪ ወሪዱ፣ ካብ ዙፋኑ ወሪዱ፣ ካብ ንግስና ወሪዱ። ዘበእንቲኣነ ለሰብእ ወበእንተ መድኃኒትነ ወረደ እምሰማያት። ዘበእንቲኣነ ለሰብእ፣ ምእንታና ንሰባት፣ ንሰባት ምእንታና፣ ንኣና ንምድሓን ካብ ሰማያት ወረደ እዩ ዝብለና። ካብ ሰማያት ማለት ካብ ልዕልናኡ፣ ካብ ክብሩ፣ ካብ ስልጥናኡ፣ ካብ ስልጣኑ፣ ካብ ኣምላኽነቱ። ንሱ ልዑል እናሃለወ፣ ንሱ ክቡር እናሃለወ፣ ንሱ እግዚኣብሔር እናሃለወ፣ ንሱ ሕያው እናሃለወ፣ ምንም ዝጎደሎ ዘይብሉ ኣምላኽ ፍቕሪ ገዲድዎ፣ ንዓና ምፍታው ገዲድዎ፣ ኣገዲድዎ። ንሕና ጠፊእና ከይንቐሪ፣ ንሕና ተጎዲእና ከይንቐሪ፣ ንሕና ሞይትና ከይንቐሪ፣ ንሕና ጠፊእና ተበቲንና ከይንነብር፣ ወዲቕና ሓሲርና ከይንነብር፣ ናይ ሰይጣን፣ ናይ ኣጋንንቲ፣ ናይ ሓጢኣት ባርያ ኮይንና ከይንነብር፣ ንዘለኣለም ኣብ ጸልማት ከይንነብር፣ ናብ ብርሃን ክምልሰና፣ ናብ የማን ክምልሰና፣ ናብ ዘለኣለም ህይወት ክምልሰና፣ ናብ ሰላም ክምልሰና፣ ንሱ ምእንታና ህፃን ኮነ። ኣረጋዊ መንፈሳዊ ኮነ ህፃነ በእንቲኣከ ከመ ይረሲከ ህፃነ በየዋሄ። ንሱ ናይ ዘለኣለም ኣምላኽ እዩ፣ ግን ንኣኻ ህፃን ክገብረካ ምእንታን ከም ህፃን የዋህ ክትኸውን፣ የዋህነት ከምህረካ፣ ትሕትና ከምህረካ፣ ሰላም ከምህረካ ምእንታኻ ህፃን ኮይኑ ይብለና። ንሱ ህፃን ዝኾነስ ህፃን ክገብረና፣ ናይ ህፃን ኣተሓሳስባ ክህልወና፣ ናይ ህፃናት ባህሪ ክህልወና ምእንታን፣ ትሕትና ከምህረና ምእንታን፣ የዋህነት ከምህረና ምእንታን፣ ሓዳገ በቃልነት ከምህረና ምእንታን፣ ምእንታና ህፃን ኮነ ይብለና። እሞ ጎይታና የሱስ ክርስቶስ ንምንታይ ህፃን ኮነ? ንምንታይ ተወሊዱ ተተባሂሉ? ምእንታና፣ ምእንታና ተወሊዱ። ምእንታና እዩ ተወሊዱ። ምእንታና፣ ምእንታይ ንዓይ ተወሊዱለይ፣ ተወሊዱልካ፣ ተወሊዱልኪ፣ ተወሊዱልኩም። እዚ ክስምዐና ኣለዎ። ንዓይ ተወሊዱለይ፣ መድሓኒ ተወሊዱለይ፣ ናይ ሰላም ኣቦ ተወሊዱልና ኢልና ክንእውጅ ኣለና። ዝተወለደ ናይ ሰላም ኣምላኽ እዩ። ዝተወለደልና ናይ ምሕረት ኣምላኽ እዩ። ዝተወለደልና መድሓኒት እዩ። ዝተወለደልና ሰራይ ሓጢኣት እዩ። ዝተወለደልና ሓዳገ በቀል እዩ። ዝተወለደልና ደምሳሲ ኣበሳ እዩ። ዝተወለደልና ህይወት ዝህብ፣ ሰላም ዝህብ፣ ፍቕሪ ዝህብ፣ ምሕረት ዝህብ፣ መጋቤ ኩሉ ፍጥረት እዩ። ዝተወለደልና፣ ንኣና ዝተወለደልና። ስለዚ ጎይታና ኢየሱስ ክርስቶስ መጀመርያ ብሓጺር፣ ሰፊሕ እኳ እንተኾነ፣ ብሓጺር ግን ንምንታይ ተተወሊዱ ኢልና ሓጺር፣ እቲ ሓደ ናይ ሰይጣን ተግባር ክድምስስ ከፍርስ እዩ ተወሊዱ። እግዚኣብሔር ወልድ ካብ ሰማያ ሰማያት ዝወረደ ናይ ሰይጣን ስራሕ ከፍርስ። ናይ ሰይጣን ስራሕ ብዙሕ እዩ፣ ዘርዚርካ ኣይውዳእን፣ ጽሒፍካ እውን ኣይውዳእን። ኣብ ደቂ ሰባት ኩሉ ግዜ ዝረአ ዘሎ ምፍልላይ፣ ምብኣስ፣ ምቅታል፣ እዚ ናይ ሰይጣን ስራሕ እዩ። እቲ ኣብ ዓለም ዝፍጸም ዘሎ ኣብ መንጎ ሰባት፣ ኣብ መንጎ ህዝብታት፣ ኣብ መንጎ ሃገራት ዝረአ ዘሎ ምጥፋእ፣ ነንባዕልኻ ምጥፋእ፣ እዚ እዩ ናይ ሰይጣን ተግባር። ነዚ ከፍርስ እዩ እግዚኣብሔር ሰብ ኮይኑ። ይግበር ሰላመ መጽአ ኀቤነ፣ የሀበነ ሰላመ መጽአ ኀቤነ፣ መጽአ ከመ ይቤዝወነ፣ ከድሕነና፣ ሰላም ክበና፣ ኣብ መንጎ ኣህዛብን ህዝብን፣ ኣብ መንጎ ሃገራትን ህዝብን ሰላም ክገብር፣ ንሱ ናይ ሰላም ልኡኽ፣ ናይ ሰላም ኣምላኽ፣ ናይ ሰላም ንጉስ ኮይኑ መጺኡ። ነዚ እውን ብዕለተ ልደት እቶም ነገስታት ኣብ ጎይታ ልደት ተረኸቡ፣ ኣብ ቤተልሔም ተረኸቡ። ንሱ ናይ ሰላም ንጉስ ከም ዝኾነ፣ ሰላም ከም ዝሃቦም ከረጋግጹ እዩ። ስለዚ እቲ መጀመርያ ናይ ሰይጣን ተግባር ከፍርስ ሰብ ኮይኑ። ወበእንተዝ ኣስተርኣየ ወልደ እግዚኣብሔር ከመ ይስዓር ግብሮ ለሰይጣን፣ ከመ ይስዓር ግብሮ ለጋኔን። ቀዳማይ ዮሃንስ ምዕራፍ 3 ቁጽሪ 8፣ ወዲ እግዚኣብሔር ሰብ ዝኾነ ዝተገለጸ ናይ ሰይጣን ግብሪ ከፍርስ እዩ። ስለዚ ጎይታ ክውለድ ከሎ መን እዩ ደንጊጹ? ሰይጣን ደንጊጹ እዩ። ጸልማት ጠፊኡ እዩ፣ ተቐንጢጡ እዩ። ጎይታ ክውለድ ከሎ ብርሃን ኮይኑ፣ ብዚ ግዜ እዩ ሰይጣን ዝደንገጸ። ወገጹ ዘፍጹም በጽልመት ፈርሃ ወደንገጸ። ዲያብሎስ ርእዮ ብሁቶ ልደት በሥጋ አምላከ በሲኦል። ዲያብሎስ ብጸልመት ተሸፈነ፣ ብጸልማት ዝተሸፈነ ዲያብሎስ ጎይታ ኣብ ቤተልሔም ተወሊዱ ምስ ረኣየ ደንገጸ፣ ፈርሐ ይብለና መጽሐፈ ኪዳን። ፈርሃ ወደንገጸ፣ ፈሪሑ ደንገጸ። ንመን ርእዩ? ናይ ጎይታ ልደት ርእዩ፣ ጎይታ ክውለድ ርእዩ። ስለዚ ናይ ሰይጣን ተግባር ከጋልጽ፣ ሰይጣን መታለሊ ሓሳዊ ከም ዝኾነ ከረጋግጽ ጎይታና ኢየሱስ ክርስቶስ ተወሊዱ ማለት እዩ። እቲ ሓደ ንሱ እዩ። ካልኣይ ናይ ግንስቲኮች ወይ ደግሞ ናይ ግንስቲኮች፣ እዞም ግንስቲኮ ዝበሃሉ ፈላስፋታት፣ ናይ ግሪክ ፈላስፋታት ዝነበሩ ኣተሓሳስባ፣ ዝወደቐ ኣተሓሳስባ ከፍርስ እዩ ሰብ ኮይኑ። ግንስቲክ ዝበሃሉ ፈላስፋታት ስጋ ርኹስ እዩ ዝብል ሓሳብ ነይርዎም። ስጋ ዝወደቐ እዩ፣ ርኹስ እዩ፣ ዝተረገመ እዩ ዝብል ዝወደቐ ኣተሓሳስባ ስለ ዝነበረ፣ ስጋ ክቡር ከም ዝኾነ፣ ብኣርኣያ እግዚኣብሔር፣ ብኣምሳለ እግዚኣብሔር ዝተፈጠረ ከም ዝኾነ ከረጋግጽ እዩ ንሱ ሰብ ኮይኑ ማለት እዩ። ነዚ እዩ፣ ወኩላ መንፈስ እንተ ኢተአምን በኢየሱስ ክርስቶስ ከመ መጽአ በሥጋ፣ ከመ መጽአ በሥጋ ሰብእ ኢኮነት እምነ እግዚኣብሔር። ኢየሱስ ክርስቶስ ሰብ ከም ዝኾነ ዘይትኣምን፣ ስጋ ከም ዝለበሰ ዘይትኣምን መንፈስ፣ ዘይትኣምን ነፍሲ፣ ዘይትኣምን ሰብነት፣ ንሳ ካብ እግዚኣብሔር ኣይኮነትን ይብለና ቅዱስ ዮሃንስ። ቀዳማይ ዮሃንስ ምዕራፍ 4 ቁጽሪ 3 ብዛዕባ እዞም ስጋ ርኹስ እዩ ዝብሉ፣ ናይ ስጋ ክቡርነት፣ ናይ ሰብ ክቡርነት ዘይቕበሉ ዝነበሩ መናፍቃን ፈላስፋታት ዝተጻሕፈ ጽሑፍ እዩ። ግን መጽሓፍ ቅዱስ እንታይ ይብለና? ሰብእሰ እንዘ ክቡር ውእቱ ኢያእመረ ወኮነ ከመ እንስሳ። ሰብስ ክቡር እዩ፣ ግን ኣይፈለጠን። እቲ ንሪኦ ዘለና ናይ ህዝብና ውርደት፣ ናይ ዓለም ውርደት፣ ሰብ ሰብ ከም ዝኾነ፣ ክቡር ከም ዝኾነ ብዘይምፍላጥ እዩ። ሰብ ኣብ ልዕሊ ሰብ ዝጭክነሉ ምኽንያት፣ ሰብ ንሰብ ዝንዕቀሉ ምኽንያት፣ ሰብ ክቡር ምዃኑ ስለ ዘይፈልጥ እዩ። ሰብ ንሰብ ከም እግዚኣብሔር ኣይርእዮን። ናይ ሰብ ክቡርነት ዝፈልጦ እግዚኣብሔር እዩ። እግዚኣብሔር ሰብ ክቡር ከም ዝኾነ፣ ሰብ ንጹህ ከም ዝኾነ፣ ሰብ ብእግዚኣብሔር ክቡር ፍጥረት ከም ዝኾነ ዝፈልጦ እግዚኣብሔር ጥራሕ እዩ ዝሰርሖ። ካልእ ተመልካቲ ኣይፈልጦን። ንዚ እዩ ዘዋርዶ። ንሰብ ነዋርዶ፣ ንሰብ ክብሪ ዘይንህበሉ ምኽንያት ከም እግዚኣብሔር ስለ ዘይንሓስብ ኢና። ንሰብ እግዚኣብሔር ከም ዝርእዮ ስለ ዘይንርእዮ ኢና። ንሰብ እግዚኣብሔር ከም ዝርእዮ ተንርእዮ ኔርና፣ ክብሪ ምሃብናዮ፣ ኣይመጨከንናን። ኣብ ልዕሊ ሰባት ኣይመጨከንናን። ዓለም ጨካን ኮይኑ፣ ሰብ ኣብ ልዕሊ ሰብ ጨካን ኮይኑ፣ ሓዉ ኣብ ልዕሊ ሓዉ ጨካን ኮይኑ፣ ዓለም ኣብ ልዕሊ ሰባት ትጭክነላ። እዚ እንታይ ማለት እዩ? ንሰብ ክብሪ ዘይምሃብ፣ ንሰብነት ክብሪ ዘይምሃብ፣ ንስጋ ክብሪ ዘይምሃብ እዩ። እግዚኣብሔር ግን ሰብ ክቡር ከም ዝኾነ ከረጋግጸልና ምእንቲ ሰባት ተዋሪዱ፣ ምእንቲ ሰባት ተወሊዱ፣ ምእንቲ ሰባት ኣብ ቤተልሔም ኣብ ደንበ እንስሳ ተወሊዱ። ኣብ ደንበ እንስሳ ተወሊዱ። እዚ እግዚኣብሔር ኣብ ደንበ ዝተወለደሉ ምኽንያት ሰብ ክቡር ከም ዝኾነ፣ ሰብ ወዲቑ ከም ዘይቐሪ፣ ናይ ሰብ ስጋ ክቡር ከም ዝኾነ ከረጋግጸልና እዩ ማለት እዩ። ንሰብክ ወልደ እምዘርአ ዳዊት ዘመጽአ ወተወልደ በሥጋ ሰብእ። ንሕና ንሰብኮ ካብ ዳዊት ዘርኢ ዝተወለደ፣ ብስጋ ሰብ ዝተወለደ ኢና ንሰብኽ ይብለና ቅዱስ ያሬድ። ሰብ ምዃኑ ክቡር ከም ዝኾነ፣ ሰብ ክቡር ከም ዝኾነ እግዚኣብሔር ብስጋ ተገሊጹ። ንዚ ከዓመይ ንሕና ጥራሕ ዘይኮንናስ መላእክቲ እውን ይኣምኑሉ እዮም። ትጉሃን ይኣምኑ ልደቶ። ትጉሃን መላእክቲ ሰብ ምዃኑ ካብ ቅድስቲ ድንግል ማርያም ምውላዱ ይኣምኑ ይብለና። ንዚኦም ኣሚኖም ኣብ ቤተልሔም ተረኸቡ። ኣብ ቤተልሔም ተረኺቦም ስብሐት ለእግዚአብሔር በሰማያት ወሰላም በምድር ኢሎም ዘመስገኑ ናይ ጎይታና ልደት ስለ ዝኣምኑ እዮም። እሞ ኣብ ዓለም ዘለኹም ህዝብና ትኣምንዎ እምነት መላእክቲ ዝኣምንዎ ኢና ንኣምን ዘለና። ንኣምኖ ንሕና መላእክቲ ዝኣምንዎ እምነትና። ምስ መላእክቲ ብእምነት ሓደ ኢና፣ ብሃይማኖት ሓደ ኢና፣ ብኣምልኮ ሓደ ኢና። መላእክቲ ንእግዚኣብሔር ወልድ ይኣምንዎ፣ ሰብ ከም ዝኾነ ይኣምንዎ፣ እግዚኣብሔር ከም ዝኾነ ይኣምንዎ፣ ይሰግድሉ፣ የምልኽዎ፣ የመስግንዎ። ንሕና እውነይ ከማኡ በዓል ልደቱ ነኽብር፣ ንሰግደሉ፣ ነመስግኖ፣ ነምልኾ። ስለዚ ምስ መላእክቲ ሓደ ዝገብረና እዚ በዓል እዚ እዩ። እግዚኣብሔር ሰብ ብምዃኑ ምስ መላእክቲ ሓድነት ረኺብና ኢና። ዮም ኣሐደ መርዔተ ኮኑ መላእክት ወሰብእ ከመ ይሰብሕዎ ለክርስቶስ በቃለ ኣሜን። ዮም ብበዓለ ልደት ኣብ ናይ ጎይታና በዓል ልደት ሎሚ እዩ ዝብል ቅዱስ ያሬድ። ሎሚ ብበዓል ልደት መላእክትን ደቂ ሰባትን ሓደ ኮይኖም ንክርስቶስ ብሃይማኖት ከምልኽዎ ከምስግንዎ ሓደ ኮይኖም። ትኽክል እዩ። ጎይታና ኢየሱስ ክርስቶስ ኣብ ተወለደሉ ዕለት ጓሶትን መላእክትን ኣብቲ ደንበ ተረኺቦም ስብሐት ለእግዚአብሔር እናበሉ ኣመስጊኖም እዮም። ቱ ኣብ ቤተ ክርስቲያንና ስብሐት ለእግዚአብሔር በሰማያት ወሰላም በምድር እናበልና ሰለስተ ግዘ መላሊስና እናተቐባበልና ንብሎ ናይ መላእክትን ናይ ኖሎትን ቃለ ምልልስ እዩ። ተካህን ስብሐት ለእግዚአብሔር በሰማያት ይብል፣ ህዝቢ ተኸቲሎም ስብሐት ለእግዚአብሔር ይብሉ። ወሰላም በምድር ስምረቱ ለሰብእ ይብል ተካህን ብዜማ፣ ህዝቢ እውን ከምኡ ይብሉ። እንታይ ማለት እዩ? መላእክቲ ይመርሑ፣ እቶም ጓሶት ከዓ ተኸቲሎም ይቕበልዎም ነይሩ ማለት እዩ። ስብሐት ለእግዚአብሔር ክብሎም ከዚሙ ከለዉ እቶም መላእክቲ፣ እቶም ጓሶት እውነይ ስብሐት ለእግዚአብሔር እናበሉ የመስግኑ። እዚ ንምርግጋጽ ኣብ ቅዱስ ላሊበላ ዝግበር ስርዓተ ማህሌት ናይ መላእክቲ ዝግልጽ እዩ። እቶም ብላዕሊ ኮይኖም ዘመስግኑ ሊቃውንቲ ናይ መላእክቲ ምስላ እዮም። እቶም ኣብ ትሕቲ ኣብቲ ጎድጓድ ኣብቲ ውሽጢ ቤተክርስትያን ኮይኖም ዘመስግኑ ሊቃውንቲ ናይቶም ጓሶት ምሳሌ እዩ። እቲ ኣገልግሎትና እውነይ ናይቱ በዓል ናይቱ ኣብ በዓል ተፈጸመ ተኣምር ዝገልጽ እዩ። ስለዚ ብዚ ዕለት እዚ መላእክትን ጓሶትን ወይ ደቂ ሰባትን ሓደ ኮይኖም ዘመስገኑሉ ዕለት እዩ። ስለዚ ምስ መላእክቲ ብእምነት ሓደ ኢና፣ ብምስጋና ሓደ ኢና፣ ብኣገልግሎት ሓደ ኢና። ከምኡ እውነይ ብእምነትና ጸኒዕና ንዘለኣለም ተነይርና ከም መላእክቲ ኮይንና እንነብረሉ ተስፋ ኣለና። ወንሴፎ ትንሣኤ ሙታን ወሕይወተ ዘይመጽእ፣ ዝመጽእ ህይወት እውን ተስፋ ንገብር ኢና ንብል። ዝመጽእ ህይወት ተስፋ ንገብሮ ናይ መላእክቲ ህይወት እዩ። መላእክቲ መሲልና እንነብረሉ ህይወትና ተስፋ ንገብር። ሃዩ ከመ መላእክት፣ ከም መላእክቲ ህያዋን ኮይንና፣ ከም ቅዱስ ሚካኤል፣ ከም ቅዱስ ገብርኤል፣ ከም መላእክቲ ኩሎም ህያዋን ኮይንና፣ ከይጠመና፣ ከይጸመእና፣ ከይዓረቕና፣ ከይደኸምና፣ ከይሓመምና፣ ከይኣረግና፣ ከይሞትና ንዘለኣለም ንነብረሉ ተስፋና፣ ህይወትና ተስፋ ንገብር። እዚ ኢና ዝመጽእ ህይወት እውን ተስፋ ንገብር እናበልና፣ ንዘለኣለም ተስፋ ንገብር እናበልና ብእምነትና ንምስክር ማለት እዩ። ስለዚ ናይ ጎይታና ኢየሱስ ክርስቶስ ልደት መላእክቲ ይኣምኑ እዮም። ግን ጎይታና ንመላእክቲ ኮይኑ ተወሊዱ ነይሩ፣ ንኣና ኣይተወሊዱ ነይሩ። እቶም ተወለደሎም ገዲፎምዎ፣ ዘይተወለደሎም ይኣምኑሉ፣ ይሰግድሉ፣ የምልኽዎ ማለት እዩ። ናይ ልደቱ በረከት ምስ ኩልና ይኹን፣ ኣሜን። ሳልሳይ፣ ጎይታና ኢየሱስ ክርስቶስ ንምንታይ ተወሊዱ፣ ንምንታይ ሰብ ኮይኑ ተወሊዱ ተተባሃለ፣ ሓጢኣትን መርገምን ከጥፍአልና እዩ ሰብ ኮይኑ። ሓጢኣትን መርገምን፣ ሓጢኣትን መርገምን ኣባና ነጊሱ ነይሩ። ኣዳምን ሄዋንን ብዝፈጸምዎ ሕጊ ምጥሓስ ኣብ ደቂ ሰባት ሓጢኣት ነጊሱ፣ መርገም ነጊሱ፣ ሞት ነጊሱ ይነብር ነይሩ። ንዚ እዩ ቅዱስ ጳውሎስ ኣብ ሮሜ መልእኽቱ፣ "እምኣዳም እስከ ሙሴ ኮነኖሙ ሞት ለእለሂ ኣበሱ ወለእለሂ ኣበሱ።" ካብ ኣዳም ጀሚሩ ስጋብ ክርስቶስ፣ ስጋብ ሙሴ ሞት፣ ሓጢኣት፣ መርገም ኣብቶም ዝኣበሱን ኣብቶም ዘይኣበሱን ነጊሱ ይነብር ነይሩ ይብለና። ኣብቶም ዝበደሉ ይኹኑ ኣብቶም ዘይበደሉ ይኹኑ ኣብ ኩሎም ነጊሱ ነይሩ፣ ኣብ ደቂ ሰባት ብሰንኪ ኣዳምን ሄዋንን ዝፈጸምዎ በደል ማለት እዩ። ስለዚ ጎይታና ኢየሱስ ክርስቶስ ሰብ ዝኾነሉ ሓጢኣትን መርገምን ከጥፍእ እዩ። ቅዱስ ገብርኤል ንቅዱስ ዮሴፍ ክነግሮ ከሎ እንታይ እዩ ዝበለ? "ወትወልድ ወልደ ወትሰምዮ ስሞ ኢየሱስሃ እስመ ውእቱ ያድኅኖሙ ለሕዝቡ እምኃጢአቶሙ።" ናይ ማቴዎስ ወንጌል ምዕራፍ 1 ቁጽሪ 21፣ "ትትወልዶ ወዲ ክትወልድ እያ፣ ስሙ ከዓ ኢየሱስ ክትብሎ ኢኻ። ንሱ ከዓ መይ ኢየሱስ ማለት መድሓኒት ማለት እዩ። መድሓኒት ማለት ከዓ መይ ንህዝቡ ካብ ሓጢኣቶም ዘድሕኖም ማለት እዩ። እሞ ተወሊዱ ዘሎ ካብ ሓጢኣት ዘድሕን እዩ። ካብ ሓጢኣት ከድሕነና ዝኽእል ኣብዚ ዓለም ሓደ ነገር የለን። ዝኾነ ይኹን ካብ እግዚኣብሔር ወፃኢ ካብ ሓጢኣት ከድሕነና ዝኽእል የለን። ካብ ሓጢኣት ዘንጽህና ዝተወለደ፣ እንታና ዝተወለደ መድሓኒት እዩ። ስጋና ዝለበሰ መድሓኒት ክኾነና እዩ። ኢየሱስ ክርስቶስ፣ ኢየሱስ ማለት መድሓኒት ማለት እዩ። ስለዚ ኣዴና ቅድስት ድንግል ማርያም እንታይ እያ ወሊዳ ተተባሃለ፣ መድሓኒት እያ ወሊዳ። ኣዶ መድሓኒት እያ ማለት እዩ። ኣዴና ቅድስት ድንግል ማርያም እንታይ እያ ወሊዳ? ብርሃን እያ ወሊዳ። ኣዴና ቅድስት ድንግል ማርያም እንታይ እያ ወሊዳ? እንታይ እያ ወሊዳ? ናይ ሰላም ኣምላኽ እያ ወሊዳ። ናይ ሰላም ንጉስ እያ ወሊዳ። እግዚኣብሔር እያ ወሊዳ። ንዚ ኢና እመ እግዚኣብሔር ጸባኦት እንብላ። ናይ ኣሸናፊ ናይ እግዚኣብሔር ኣዶ እኖ ንብላ ንዚ እዩ። ስለዚ ዝተወለደ መን እዩ ተተባሃለ? መድሓኒት። ናይ ምንታይ መድሓኒት? ናይ ሓጢኣት መድሓኒት፣ ካብ ሓጢኣት ዘድሕን። ንዚ ኢና ክንጽሊ ከለና፣ "ፍሬ ከርሳ ኣድኃነ ኩለ ዓለመ ወሰዓረ እምኔነ መርገመ ወገብረ ሰላመ ማእከሌነ።" ፍሬ ከርሳ ኣድኃነ ኩሎ ዓለመ። ናይ ማህፀና ፍረ ኢየሱስ ክርስቶስ ዓለም ኩሉ ኣድሓነ። ወሰዓረ እምኔነ መርገመ፣ ካባና እውን መርገም ሰዓረ። ወሰዓረ እምኔነ መርገመ ወገብረ ሰላመ ማእከሌነ፣ ኣብ ማእኸልና እውን ሰላም ገበረ። ኣብ ማእኸል እግዚኣብሔርን ኣብ ማእኸል ሰባትን፣ ኣብ ማእኸል ሰባትን ሰባትን፣ ኣብ ማእኸል ኣህዛብን ህዝብን፣ ኣብ ማእኸል ነብስን ስጋን፣ ኣብ ማእኸል ሰባትን መላእክትን ሰላም ገበረ። ወገብረ ሰላመ ማእከሌነ በመስቀሉ፣ በመስቀሉ ከዓ ሰላም ገበረልና ይብል። እዚ እውነይ ኣብዚ ዕለት እዚ ዝተወለደ እንታይ ከም ዝኾነ ኣደና ቅድስት ድንግል ማርያም ክትዝምር ከላ፣ ወትቤሎ እሙ መድኃኔ ዓለም፣ እሙ እመቤትና ቅድስት ድንግል ማርያም መድኃኔ ዓለም በለቶ። ዮም ተወልደ መድኃኔ ዓለም፣ ዮም ተወልደ ከሳቴ ብርሃን። ሎሚ በዓል ልደት ወይ ደሞ ታሕሳስ 29 መድኃኔ ዓለም ተወለደ፣ ከሳቴ ብርሃን ተወለደ እናበለት ቤተ ክርስቲያንና ትዝምሮ ማለት እዩ። ዝተወለደ መን እዩ? መድኃኔ ዓለም እዩ። ዝተወለደ መን እዩ? ከሳቴ ብርሃን እዩ። ምስጢር ዝገልጽ፣ ፍልጠት ዝህብ፣ ጥበብ ዝገልጽ፣ ምስጢር ዝገልጽ፣ ፍልጠት ዝዕድል ማለት እዩ። ከሳቴ ብርሃን ጽልማት ዘርሕቕ፣ ድንቁርና ኣርሒቑ፣ ጸልማት ኣርሒቑ፣ ሓጢኣት ኣርሒቑ፣ ብርሃን ዝገልጽ፣ ናይ ዘለኣለም ህይወት ዝገልጽ፣ ፍልጠት ዝህብ፣ ጥበብ ዝዕድል ማለት እዩ። ከሳቴ ብርሃን ማለት እዩ። ነዚ ኢና እውነይ መጽሓፍ ቅዱስ ኣብ ሮሜ መልእክቱ ቅዱስ ጳውሎስ ሮሜ 11 ቁጽሪ 29 ከምዚ ይብል፣ በከመ ይቤ መጽሐፍ እምጽዮን ይወፅእ መድኅን ወየአትት ኃጢአተ እምያዕቆብ። ኢሳይያስ 59 ቁጽሪ 20 ከም ዝተጻሕፈ፣ መጽሓፍ ከም ዝበሎ ካብ ጽዮን መድኅን ክውለድ እዩ፣ ወየአትት ኃጢአተ እምያዕቆብ፣ ካብ እስራኤል እውን ሓጢኣት ከርሕቕ እዩ። ንግዜኡ ካብ እስራኤል ዘስጋ፣ ፍጻሜኡ ካብ ኩሉ ህዝቢ ማለት እዩ። ያዕቆብ እስራኤል ዓለም ብምሉእ እዩ ዝውክል፣ ንዓና ዝውክለና ማለት እዩ። ካብ ህዝበ ክርስቲያን ሓጢኣት ዘርሕቕ፣ ዝድምስስ፣ ካብ ቅድስት ድንግል ማርያም፣ ካብ ጽዮን ማርያም ተወሊዱ እናበልና ንምስክር ማለት እዩ። ንዚ ኢና እውነይ ከነረጋግጽ ከለና ንኣምን ክልኤተ ልደታተ፣ ናይ ጎይታና ኢየሱስ ክርስቶስ ክልተ ልደት ከም ዘለዋኦ ንኣምን እናበልና ንምስክር። እዚ እኮ ሓድሽ ነገር ኮነኩም እዩ። ክልተ ልደት ማለት ሰብ ቅድሚ ምዃኑ ዓለም ከይተፈጠረ ወልደ ኣብ፣ ካብ ኣብ ኣካል ዘእምኣካል፣ ብርሃን ዘእምብርሃን፣ ኣምላክ ዘእምኣምላክ እናበልና ከነመስግኖ ባዕሉ እግዚኣብሔር ኣብ እውነይ ዝፈትዎ ወደይ ኢሉ ከም ዝመስከሮ፣ እግዚኣብሔር ወልዲ እውነይ ኣቡየ ፈነወኒ፣ ኣቦይ ልኢኹኒ እናበለ ከም ዝምስክር፣ ዓለም ከይተፈጠረ ካብ ኣብ ዝተወለዶ ሓደ ልደት ኣሎ። ሓደ ልደት። ካልኣይ ብዘይ ኣቦ ካብ ቅድስቲ ድንግል ማርያም ተወሊዱ ሰብ ኮይኑ ኢልና ንምስክረሉ ካልኣይ ልደት ማለት እዩ። ስለዚ ከይዋቅዐና ክጥንቀቕ ኣለና። ተወሊዱ ዝብል ቋንቋ ኢና ንጥቀም እምበር ከመይ ኢሉ ተወሊዱ ኢልና ክንምርምሮ ኣይንኽእል ኢና። ኦ ዝመንክር ወዕጹብ ጥቀ ክምርመር ኣይኽእልን እዩ ዝብል መጽሓፍ ቅዱስ። ካብ ኣብ ዝተወለደሉ ልደት ዕለት ኣይነበረን፣ ፍጥረት ኣይነበረን፣ ግዜ ኣይነበረን፣ ዝረአየ ኣይነበረን። ስለዚ ዝምርመር ኣይኮነን፣ ዝእመን እዩ ማለት እዩ። ቀዳማይ ልደቱ፣ ቀዳማይ ልደቱ ሓደ ልደት ወልደ ኣብ ከም ዝኾነ ንኣምን። ወልደ ኣብ ብመለኮቱ፣ ወልደ ማርያም ብትስብእቱ። ድሓር ከዓመይ 5500 ዘመን ምስ ተፈጸመ ከዓመይ ብዘይ ሰብኣይ ካብ ኣዴና ቅድስት ድንግል ማርያም ብዘይ ዘርኣ ብእሲ ብህቱም ድንግልና፣ ብህቱም ድንግልና ተጸኒሱ፣ ብህቱም ድንግልና ተወሊዱ ማለት እዩ። ኣዴና ቅድስት ድንግል ማርያም ድንግል እናሃለወት ጸኒሳቶ፣ ድንግል እናሃለወት እውነይ ወሊዳቶ። ኣብዚ ኣብ በዓል ልደት ዝተፈጸመ ተኣምር እዩ። ውዳሴ ማርያም ክነንብብ ከለና፣ ኣንቀጸ ብርሃን ክነንብብ ከለና፣ ናይ በዓል ልደት ኣድሚቑ፣ ኣጥሊቑ፣ ኣርቂቑ ይነግረና፣ ኣስፊሑ ይነግረና። እንታይ ማለት እዩ? ድንግል እናሃለወት ወሊዳቶ እዩ። ወለቶ ደንግዘ እንበለ ዘርኡ ህማም፣ ብዘይ ጻዕሪ ኣዴና ቅድስት ድንግል ማርያም ወሊዳ ክንብላ ከለናሲ ከምተን ናይ ዓለም ኣንስቲ ዝወልዳሉ ልደት ኣይኮነን። ከምተን ናይ ዓለም ሰብ ወሊደን ሓራስ ዝኾና፣ ዝደኽማ፣ ዝደምያ፣ ጻዕሪ ወሊድ ዘለወን ኣይኮነን። ዙ ኣብ ኣዴታትና ኣብ ኣሕዋት ኣሓትና ዝረአ ጻዕሪ ውልድ፣ ናይ ወሊድ ጻዕሪ የለን። ዘእንበለ ህማም፣ ብህማም ለዲ ወልደኪ ይኩን ሀበ ምትኪ፣ ብሕማም ውለዲ ዝብል ኣብ ኣዴና ቅድስት ድንግል ማርያም የለን። ንዚ እዩ ተኣምር ንብሎ። ንዚኣ ቅድስት ድንግል ማርያም እውነይ እስመ ገብረ ሊተ ኃይለ ዐቢያተ ኢላ ዘመስገነት። ዘድንቕ ነገር ገይሩለይ ይብላ። ብዘይ ዘርኣ ብእሲ ጸኒሳ፣ ኃይለ እግዚኣብሔር እዚ ዘድንቕ ነገር እዩ። ብሕቱም ድንግልና ጸኒሳ፣ ብሕቱም ድንግልና ከዓ ወሊዳቶ። እዚ ተኣምር እዩ፣ ተገይሩ ይፈልጥን ዘይተገብረ ቅድመ እዚ ወኢይከውን እምድኅረ እዚ። ንዚ ኢና እውን ቅድስት ድንግል ማርያም ነመስግና፣ ንዚ ስለ ዘበቕዐት። ኣብዚ ዕለት እዚ መን እዩ ብዝበለጸ ተሓጒሱ ተተባሃለ? ኣዴና ቅድስት ድንግል ማርያም እያ። ንዚ እውን ተፈሥሒ ተፈሥሒ ንብላ፣ ደስ ይበልኪ ንብላ። ምኽንያቱ ደስታ እያ ወሊዳ። ኣብኣ ዝተፈጸመ ተኣምር ዓብዪ ነገር እዩ፣ ዘድንቕ ነገር እዩ። ዘእንበለ ዘርአ ብእሲ ወሊዳ፣ ብሕቱም ድንግልና ወሊዳ፣ ዘእንበለ ሕማም፣ ብዘይ ሕማም፣ ብዘይ ጻዕሪ፣ ጻዕረ ወሊድ የብላን። ኣምላኽ እያ ወሊዳ፣ እግዚኣብሔር እያ ወሊዳ፣ መድሓኒት እያ ወሊዳ፣ ሰላም እያ ወሊዳ፣ ብርሃን እያ ወሊዳ፣ ሓጎስ እያ ወሊዳ። ስለዚ ኣማኑኤል ዝወለድክና፣ ናይ ጽድቂ ብርሃን ዝኾነ ኣማኑኤል ዝወለድክና ቅድስት ድንግል ማርያም ደስ ይበልኪ እናበልና ነመስግና። ደስ ይበልኪ። ተፈሥሒ ኦ ወላዲተ እግዚእ ሐሤቶሙ ለመላእክት። ናይ መላእክት ሓጎሶም ዝወለድኪ፣ ንጎይታ ዝወለድክዮ ደስ ይበልኪ፣ ተሓጎሲ ሕጉስቲ እናበልና፣ ተፈሥሒ ፍሥሕቲ እናበልና ነመስግና። ምልእተ ጸጋ ንብላ፣ ነኽብራ። ምኽንያቱ ኣብኣ ተፈጸመ ተኣምር ኣብ ማንም ኣይተፈጸመን እዩ፣ ኣይፍጸምን እዩ። ስለዚ ጎይታና ኢየሱስ ክርስቶስ ክውለድ ከሎ እግዚኣብሔር እዩ ተወሊዱ፣ ኣማኑኤል እዩ ተወሊዱ፣ መድሓኒት እዩ ተወሊዱ፣ ክርስቶስ እዩ ተወሊዱ። እንዘ ኢየዐርግ እመንበረ ስብሐቲሁ፣ ኣብዚ ህፃን ኮይኑ እኳ ተተወለደ፣ ብእግዚኣብሔርነቱ ከዓ ዓለም ዝመልአ እዩ፣ ዓለም ኣብ ኢዱ ዝሓዘ እዩ። ነዚ መረጋገጺ ኣንቀጸ ብርሃን ብደንብ ኣስተውዒልኩም ጸልይዎ። ቅዱስ ያሬድ ተገሊጽሉ፣ ዝተወለደ መን ከም ዝኾነ ገሊጹልና ነጊሩ ኣሎ። ዓለም ኣብ ኢዱ ዝሓዘ እዩ ተወሊዱ። ኣዴና ቅድስት ድንግል ማርያም ዝሓቆፈቶ ጡብ ተጥቦ ዘላ ዓለም ዝሓዘ እዩ። መጋቢ ፍጥረታት እዩ። ፈጣሪ ፍጥረታት መጋቢ ዓለማት እዩ። እሞ ካብዚ ዓቢ ዘድንቕ ነገር ኣሎ? እንዘ ኢየዐርግ እመንበረ ስብሐቲሁ፣ ካብ ኣምላኽነቱ፣ ካብ ጎይትነትነቱ፣ ካብ መንግስትነቱ ምስ ኣብን ምስ መንፈስ ቅዱስን ማዕረ ዓለም እናገዝአ፣ ካብ ኣብን ካብ መንፈስ ቅዱስን ከይተፈለየ፣ መላእክቲ ቅዱስ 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 እናበሉ እናመስገንዎ፣ ኣብዚ ከዓ ሰብ ኮይኑ ምእንታና ተገሊጹ። እሞ ካብዚ ዝገርም እንታይ ኣሎ? ካብዚ ዘድንቕ እንታይ ኣሎ? ንዚ ኦ ዝመንክር ዝበሃል ዝገርም ነገር እዩ፣ ዘድንቕ ነገር እዩ እናበለት ቤተክርስትያን እናተመስግኖ፣ ቅዱስ ያሬድ ዘመስግኖ፣ እፎ እፎ አግመረተከ ድንግል ወእፎ እንዘ ዐምላ ሰከብከ በጎል። ንስኻ ሰማይን ምድርን ዘይውስኑኻ፣ ድንግል ማርያም ከመይ ኢላ ወሲናትካ? ከመይ ኢላ ሓቒፋትካ? ከመይ ኢላ ወሊዳትካ? ከመይ ኢላ ን9 ወርሕን 5 መዓልትን ኣብ ማህፀና ጸይራትካ፣ ተሸኪማትካ? ወእፎ እንዘ ዐምላ ሰከብከ በጎል። ኣምላኽ እናሃለኻ ብመላእክቲ ተኸቢብካ ትምስገን፣ ወይኬልልዎ መላእክት ለመድኃኔ ዓለም እናተባሃልካ ትምስገን፣ ከመይ ኢልካ ደኣ ኣብ ደንበ እንስሳ ተወሊድካ? እናበለ ቅዱስ ያሬድ የደንቆ ማለት እዩ። እዚ ዘድንቕ ነገር እዩ። ስለዚ ቅዱስ ያሬድ ከድንቕ ከሎ፣ እፎ ተሴሰየ ሐሊበ ከመ ሕፃናት፣ ዝናም ኣዝኒሙ ብፀሓይ ኣብሲሉ፣ ብዝናም ኣዝኒሙ ብፀሓይ ኣብሲሉ ዝምግብ ኣምላኽ፣ እፎ ተሴሰየ ሐሊበ ከመ ሕፃናት፣ ከም ህፃናት፣ ህፃናት ዝጠብዎ ናይ ዕለት ብዕለቱ ተወሊዱ ናይ ኣዲኡ ጡብ ሒዙ ክጠቡሲ ክንደይ ዘድንቕ እዩ፣ ክንደይ ዘግርም እዩ። በጎለ እንስሳ ተወልየ አምኃ ንግሡ ተወፈየ ወከመ ሕፃናት በከየ እንዘ ይስእል እምአጥባተ እሙ ሲሳየ። ኣብ ደንበ እንስሳ ተወልደ፣ ናይ ንግስናኡ ውህብቶ ካብ ነገስታት ተቐቢሉ፣ ከም ህፃናት በኸየ። ህፃናት ተወሊዶም ከም ዝበኽዩ፣ ህፃናት ኣብ ቁሪ፣ ቁሪ ክወቕዖም እንተሎ ከም ዝበኽዩ፣ ንሱ እውን ናይ ተወለደሉ ወርሒ ወርሃ ቁሪ ስለ ዝነበረ፣ ቁሪ ዝበዝሖ ወርሒ ወቕቲ ስለ ዝነበረ፣ ቆሪርዎ በኸዩ። ጡብ ደልዩ እውነይ ናይ ኣዲኡ ጡብ እናደለየ ንሃስስ ነበረ፣ በኸየ ይብለና። ምኻብ ዝገርም እንታይ ኣሎ? እዚ ኩሉ ዝኾነ ምእንታና እዩ። በእንተ ፍቅረ ሰብእ መጻእኩ ውስተ ዓለም። እዚ ኩሉ ዝኾነስ ምእንታና፣ ንኣና ስለ ዘፍቅረና እዩ። ንኣይ ስለ ዘፍቅረኒ እዩ። ንኣኹም ስለ ዘፍቅረኩም እዩ። ንኣኺ ንኣኻትክን ስለ ዘፍቅረክን እዩ። እሞ ሓደ ሓደ እግዚኣብሔር ክንደይ ከም ዘፍቅረና ክነስተውዕል ይግበአና። ንሕናስ ተራ ፍጥረታት ኣይኮንናን። ብኣጋጣሚ ዝመጻና ኣይኮንናን። ብእግዚኣብሔር ተሓሰብና፣ እግዚኣብሔር ሓሲቡልና፣ ኣፍቂሩና፣ ዝፈጠረና፣ ካብኡ ከዓመይ ፍቕሪ ክገልጸና፣ ከም ዘፍቅረና ክገልጸና ከዓመይ ምእንታና ሰብ ዝኾነ እዩ። ስለዚ ኣብ ዓለም ዘለኹም ህዝበ ክርስቲያን፣ ርእስኹም ዝነዓቕኩም፣ ርእስኹም ዋጋ ከም ዘይብልኩም፣ እግዚኣብሔር ከም ዘረስዐኩም ዝስምዐኩም፣ እግዚኣብሔር ኩሉ ግዜ እዩ ዝፈትወኩም። እግዚኣብሔር ኩሉ ግዜ እዩ ዘፍቅረኩም። ናይ እግዚኣብሔር ፍቕሪ ኣይልወጥን። ንሕና ተዘይረሲዕናዮ፣ ንሕና ተዘይርሒቕናዮ፣ ንሕና ካብኡ ተዘይርሒቕና፣ ንሕና ፍቕሩ ተዘይረሲዕና፣ ናይ እግዚኣብሔር ፍቕሪ ኣይርስዕን፣ ኣይቕየርን፣ ኣይልወጥን። ዘለኣለማዊ ፍቕሪ እዩ። ንዘለኣለም እዩ ኣፍቂሩና። ከም ሰብ ዝለዋወጥ ፍቕሪ የብሉን እግዚኣብሔር። ሰብ ሓደ ግዜ ይፈትወካ፣ ሓደ ግዜ ይገድፈካ። ክህልወካ ከሎ ሰብ ይቐርበካ፣ ምስ ጥዕናኻ ሰብ ይቐርበካ፣ ምስ ድኻኻ ሰብ ይርስዐካ። ከምቲ ንርእዮ ዘለና ኣብ ዓለም ህዝብና ኣብቱ ሃፍቲ ዝነበሮ ግዜ፣ ጥዕና ኣብ ዝነበረሉ ግዜ ሰብ ይፈትዎ ነይሩ፣ ሰብ ይቐርቦ ነይሩ። ምስ ሰኣነ ከዓመይ ሰብ ይርሕቕ ማለት እዩ፣ ይርሕቕ ማለት እዩ። እግዚኣብሔር ከምኡ ኣይኮነን እዩ። እግዚኣብሔር ንሰብ ዝፈትዎ ሰብ ከም ዝፈትዎ ኣይኮነን። እግዚኣብሔር ንሰብ ዝቐርቦ ሰብ ከም ዝቐርቦ ኣይኮነን። እስመ ኣነ ኣምላክ ዘኢይትዌለጥ፣ ኣነሲ ዘይልወጥ ኣምላኽ እየ ዝብል ባዕሉ። እግዚኣብሔር ባዕሉ ክምስክር ከሎሲ፣ ኣነ ዘይልወጥ እየ። ፈትዩ ከም ዘፍቀረና፣ ፈትዩ ከም ዝፈጠረና፣ ሎሚ እውነይ ትማሊ ብህፃንነትና ይፈትወና ከም ዝነበረ፣ ሎሚ እውን ይፈትወና። ብንእስነትና ይፈትወና፣ ብህፃንነትና ይፈትወና፣ ምስ ዓበና እውን ይፈትወና፣ ንዘለኣለም ይፈትወና። እግዚኣብሔር ኣይርስዐናን። ሰብ ምስ ሞተ ይርስዖ እዩ። እግዚኣብሔር እኳ ዝሞቱ እውን ኣይርስዕን እዩ። ሰብ ረሳዒ እዩ። ከምቲ ንሪኦ ዘለና ሰብ ዓለም ንዝሞተ ናረስዐት እያ ትኸድ፣ ናረስዐት። እግዚኣብሔር ግን ኣይርስዕን እዩ። ስለዚ ኣብ መከራ ዘለኹም፣ ኣብ ፈተና ዘለኹም እግዚኣብሔር ምሳኹም እዩ። ሎሚ እውን ዓለም እኳ ተረስዐኩም፣ ዓለም እኳ ተዘይረኣየኩም፣ እግዚኣብሔር ግን ይርእየኩም ኣሎ እዩ። እግዚኣብሔር ሓደ መዓልቲ ናይ ስራሕ ስራሕ ክሰርሐልኩም እዩ። እግዚኣብሔር ዘየቋርጽ ኣምላኽ እዩ። ይርኢ ኣሎ፣ ይሰምዕ ኣሎ። ግን ባዕሉ ግዜ ገቢር ለእግዚኣብሔር። እግዚኣብሔር ሲ ናይ ባዕሉ ስራሕ ዝሰርሐሉ ግዜ ኣለዎ። ናይ እግዚኣብሔር ሓሳብ ናይ ባዕሉ ሓሳብ ስለ ዘለዎ፣ ብኣነ ሓሳብ ስለ ዘይጓዓዝ፣ ብናቱ ሓሳብ ናይ ባዕሉ ናይ ልዕልና ሓሳብ ስለ ዘለዎ፣ ብባዕሉ ሓሳብ ስለ ዝነብር፣ ብፈቓዱ ስለ ዝኾነ ዝገብሮ ኩሉ፣ ፈቓዱ ኢና ክንጽበ ዘለና፣ ኣብ ትሕቲ ፈቓዱ ኢና ክንወድቕ ዘለና እምበር፣ እግዚኣብሔር ከም ዝረስዐና ገይርኩም ከይትሓስቡ፣ ተስፋ ክትቆርጹ የብልኩምን። ንዚ ንመረጋገጺ፣ ከም ዘይርስዐና ንመረጋገጺ፣ ድሕሪ 5500 ተወሊዱ፣ ሰብ ኮይኑ፣ ሒዙ እውን እግዚኣብሔር እናተዓገስካ ምጽባይ እዩ። ኣቦታትና ነቢያት ተጸብዮምዎ እዮም። ኣቦታትና ቅዱሳን ተጸብዮምዎ እዮም። ሞይቶም እኳ ተስፋ ኣይቆረጹን፣ ተስፋ ኣይቆረጹን። ድሕሪ ሞይትናስ እግዚኣብሔር ኣይውለድን ኢሎም ኣይተናገሩን እዮም። ስለዚ እግዚኣብሔር ብህይወት እናሃለና እውን ምሳና እዩ፣ ተሞትና እውን ምሳና እዩ። እሞ እግዚኣብሔር ከም ዘፍቅረና ዘረጋገጽናሉ ዕለት እዩ እዚ። ናይ ሓጎስ መዓልቲ እዩ፣ ናይ ሰላም መዓልቲ እዩ፣ ናይ በረከት መዓልቲ እዩ። መላእክትን ሰባትን ሓደ ዝኾኑ ዕለት እዩ። ናይ ምስጋና መዓልቲ እዩ እሞ ዕለትኩም መዓልትኹም ብሓጎስ ብደስታ ክተሕልፉ መልእኽትና እዩ። እግዚኣብሔር በብዘለኹምዎ ናይ ሓጎስ መዓልቲ ይግበረልኩም። ኣብ ጸልማት ዘለኹም ናይ ብርሃን መዓልቲ ይግበረልኩም። ኣብ ሓዘን ዘለኹም ናይ ሓጎስ መዓልቲ ይግበረልኩም። ኣብ ድኻም ዘለኹም ናይ ብርታዐ ናይ ሓይሊ መዓልቲ ይኩነልኩም። ኣብ ሲሳይ ዕለት ምስኣን ዘለኹም እግዚኣብሔር ናይ በረከት ኢዱ ይዘርግሐልኩም። ኣብ ርሑቕ ዘለኹም እግዚኣብሔር ይቕረበልኩም። ሰብ ሰኣንኩም እግዚኣብሔር ሰብ ይኹንኩም። ወገን ዝሰኣንኩም፣ ረዳኢ ዝሰኣንኩም፣ ጠያቒ ዝሰኣንኩም እግዚኣብሔር ጠይቕኩም፣ እግዚኣብሔር ይርዳእኩም፣ እግዚኣብሔር ይሓልኹም። ኩልኹም ኣብ ዓለም ዘለኹም እዚ ዕለት እዚ ንኹሉ እቶም መላእክቲ ከም ዝነገሩና፣ መልኣክ ከም ዝነገረና፣ ንኹሉ ዝኸውን ሓጎስ፣ ንኹሉ ዝኸውን መድሓኒት፣ ንኹሉ ዝኸውን መድሓኒት ዝተወለደ ዕለት እዩ እሞ፣ ናይዚ ዕለት እዚ በረከት ተሳተፍቲ ክትኾኑ በበዘለኹምዎ ናይ እግዚኣብሔር ጸጋ፣ ናይ እግዚኣብሔር መንፈስ ቅዱስ ጸጋ ምስ ኩልና ይኹን። ናይ ኣደና ቅድስት ድንግል ማርያም በረከት ምስ ኩልና ይኹን። ናይ ቅዱሳን መላእክቲ ረድኤት ምስ ኩልና ይኹን። ኣሜን። ወስብሐት ለእግዚአብሔር።